شو مستخبر استمسجنا هنا لنا استخبر استمسجنا هنا لنا مئتاو بتشامبر موسى أي فكرة أي ودانان أي تودن أتو بسلام يتوهلن جناي سلزي كلاتنا مئتاو تراي ويرما زاتو تراي مبرز كله يجبون مالت على إخزاهير توديو تري أكون متشرشة أتو بسلام سكازلنا كلاتنا تسأتيلنا نتقال إخزاهير نسمع زحات ممهران اللو زحات ليكاونت اللو نجرجن زاوير بحدن بغلتن مهنيات يمرمو لو مخا ناينا حاتكمن أبزي سواسيو قالينا خوف بيلو قالينا دو بيلو زاوير أملاك مهرنا يسمعنا ديو يسمع ديو ناي تمرتنا عرست زخون عب مزمور ميتنا عصر تحمشن قطر سلسة زركب هايلك على الله مزمور ميتنا عصر تحمشن قطر سلسة زركب هايلك على منت عاسيو لجزابير لذا جبرة ليتا نزي سناي زخون نجارز جبرة لي نزي صبغ نجارز جبرة لي نجزابير أملاخ انتاي كخفلو انتاي تخفل كوي حيشي ولا الله لبا أملاك داوي تزقال تناجرزل سلزي نجزابير سنتاي كخفل لنا نجزابير نعايز جبرة لي بزح سلا زخونه نجزابير أملاخ نعايز جبرة لي كافتي أنا زحاسون لعلي كأمرو إلا على سلزخونه نعوس انتاي كخفلو انتاي مخفال عشان بينا من قد خفلو لبا أملاك داوي تزناجرز قال حتى وزخونه قال قري زارو زلوا مالك سلزي انت عينت كفلت نجزاهر أملاخ زلوا بينا من قد يدعن كفر نجزاهر أملاخ بزح نجار انت جورلنا نجزاهر أملاخ بزح نجار تحاولنا نجزاهر أملاخ بعد بزح وعلتا أن تخونوا كجزاهر أملاخ انتاي نخفلو سلزي لبا أملاك داوي تقولوا انتاي كخفلو نبزح نجار زجور لجزاهر أملاخ نفتاريي نملحانيتي نقولوا هاري جزاهر أملاخ انتاي كخفلو انتاي مخفال عشان نيول الله ما زعت هذي نجزيو لبا أملاك داويت نجس داويت لإسرائيل 4 عامات زجاج داويت تناجيرو ولا ما في الصامي يجين إحنا دك سبات نجزاهر أملاكنا حتى زجبا حطين كلاتنا إحنا حتى زجبا حتى مات مغنياتهم جزاهر نجزاهر وعلى تازيو للسبب سلزي ولا مات نخلاتنا عالم زلنا كلاتنا هزبي بحدا معلتي بعلة عروي ترى زوانو خوين ومسكال ستسقل لنا مات أزيد زجاهر الأملاك انتهي نخفلهم نخلاتنا زدلنا بساعات بجزين زهنا فتاري نزي زجاهرنا جزاهر أملاك انتهي نخفله نخلاتنا بتندلين بتسمع معنا من قد نجار جزاهر أملاك زمجونا زنبرنا نزل فتاري نزي زجاهرنا فتاري انتهي نخفله انتهي خوف للني ولا اللي بعمل كده ويتمال انتهي خوف للني كلاتنا انتهي خوف لجزاهر أملاك انتهي نخفله إذا حتى كلاتنا أنا حتى قبامات مغنياتهم جزاهر بوزح من قدي بعد ولا تناس زخنا مات بوزح من قدي بوزح سرعة سلسل حلنا مالت بوزح تأمر أوانا سلسل حلنا مالت أي تجرلنا اللي تجرلنا كوي أي تحجزنا كوينا أي دحنا عندنا دحنا كوينا بجزاهر هاي أي تفوسنا كوينا جزاهر بنا جزاهر هاي كوينا زا دقيقة زيا استنفاسنا نستنفس هذا لنا بنا جزاهر هاي كوي بناي ما نم حيل يكون بناتنا حيل يكون بناي دك سوات حيل يكون بمندا بناي جزاهر دك زخنا حيل مالك سلازي كساب حجي نختان نفس جورنا جزاهر أملاك انتهي نغفله كساب حجي خنرئي كنسمع خننقسقس كنرامد كنمجب كنزارب زجورنا فتاري انتهي نغفله جزاهر أملاك ماني وعلته بزحي سلازي انتهي نقبر انتهي نغفله انتهي كخفله انتهي تقول كحشني من تنو عاسيو انتهي غير خوفلو انتهي غير خمرسلو وعلته نجزاهر أملاك انتهي غير خوفلو سلازي نجزاهر وعلته أماني تايو تيلا فصم زخنا مسغاناي قدم حجون تناغاغيرنا لرناينا حزون بدن بغور جزاهر أملاك نغرنا زلي نجزاهر أملاك بفصم لبنا بفصم كل نغرنا فتينا افكرنا تهانغبر يغبا نجزاهر أملاك نمسغنا يغبا مالت እግዚአብሔር አምላክ ተመስገን ካሁን እግዚአብሔር አምላክና ምስጉን ይኻሞ ተመስገን ካሁን ብናይ ደቅ ሰባት አንደበት ተመስገን ካሁን ኢላ ኩሉ ሻዕን እግዚአብሔር ከነመስገን ይግባ በቃልና ጥራይ ዘይኮነስ በተግባርና ማለት አውዚ ተፈራላ ሐጅም እግዚአብሔር አምላክ መመስገን ማለት በቃልካ ብቻ እግዚአብሔር ይመስገን ማለት ብቻ አይኮነን ለእግዚአብሔር አምላክ ይመስገን ማለት በተግባር ይማት
ኣብ ግዜ ጾም ክንጾም ይግባእ ኣብ ግዜ ጸሎት ክንጸልይ ይግባእ ኣብ ግዜ ስግደት ክንሰግድ ይግባእ ኣብ ግዜ ንስሓ ንኣተሉ ንስሓ ክንኣት ይግባእ ኣብ ግዜ ስጉ እንደም ንምቕባል ስጉ እንደም ክንቅበል ይግባእ በዚና ንእግዚአብሔር ኣምላኽ ውዕለቱ ክንመልስ ንኽእል ማለት እዚ እንድሕር ገርና ኢና እግዚአብሔር ኣምላኽ ደስ ክብሎ ዝኽእል እዚ እንድሕር ገርና እግዚአብሔር ኣምላኽ በኣና ደስተኛ ክኾን ዝኽእል ማለት ምክንያቱም ንኽንድሕን ምእንቲ መንግስቲ ኣምላኽ ወይ ድማ መንግስቲ ሰማያት ክንወርስ ምእንቲ ስለ ዝሞተልና ስለ ዝተሰቐለልና ማለት ንዝሞተልና ንዝተሰቐለልና ንዝተዋረደልና ን666 ግዜ ዝተገረፈልና ፈጣሪ ካብ ጲላጦስ ናብ ሄሮድስ ካብ ሄሮድስ ናብ ጲላጦስ ልክዕ ከም ዓመፀኛ ኮይኑ ብሸንሸል ተኣሲሩ ዝተንገላትዐልና ፈጣሪ በየናይ መንገድና ውዕለቱ ንመርሰሉ እንድሕር ኢልና እግዚአብሔር ኣምላኽ ተመስገን ካኸውን እግዚአብሔር ይመስገን ኢልና በቃልና ጥራይ ዘይኮነስ ብተግባርና ክንፍጽም ተለና ማለት ንዝመፀና ፈተና ሁሉ እግዚአብሔር ይመስገን ኢልና እንድሕር ሓሊፍናዮ ብቻ እዩ እግዚአብሔር ኣምላኽ ውዕለቱ መሊስና ዝባል ማለት እግዚአብሔር ኣምላኽ ብብዙሕ መንገዲ ፈተና ይፍትነና እዩ ኣብ መጽሓፍ ቅዱስ ብብዙሕ መንገዲ ፈተና ተቐሚጠሎ ማለት ናይ ወዲ ሰብ ፈተና ማለት ታም ብዙሓት ኣብ ሰለስተ እዮም ተጸሚቖም ዝርከቡ ተዳምጹን ኣለኹም ዲኹም ሰምዑን ኣለኹም ዶ እግዚአብሔር ንኹላትና ይስማዕና ስለዚ ኣብ መጽሓፍ ቅዱስ ሰለስተ ዓበይቲ ናይ ፈተና መንገዲ ኣለዋ እግዚአብሔር ኣምላኽ ንሰለስተ ዓበይቲ ነገር ይትፍትነና ንሰለስተ ልብልክ መድምጹ ብብዙሕ መንገዲ ኣብ ፈተና ዝተኸውናሉ ግዜ ካብዘን ሰለስተ ፈተናታት ወጻኢ ይልፍተን ፈጢና ማለት እቲ ሓደ ናይ መጀመርያን እግዚአብሔር ኣምላኽ ይድንጉሞ ወይ ድማ ይዝንግዕሞ ትዕግስትና ናይፍቲ ኣለዎም ዶ እግዚአብሔር ኣምላኽ ብምድንጓይ ወይ ድማ ብምዝንጋዕ ወይ ድማ ካብቲ ንሕና ተናገርናዮ ቃል ጸኒሑ ብምምጻእ ትዕግስትና ይፍትኖ እግዚአብሔር ኣምላኽ ማለት ብትዕግስት ክንፍተን ምንት እግዚአብሔር ኣምላኽ እዚ እንደገበረለይ እዚ ፈጽመለይ እዚ ገበረለይ ውንሉ ግዜ እግዚአብሔር ከ ይዝንግዕ ማለት ይጸንዕ ማለት ግን አይቅደምን እግዚአብሔር ኣምላኽ ፈጽሙ ማንንም አይቅድሙን ስለዚ ንምንታይ ዳ ዝዝንግዕ ተይልና ንሕና ብትዕግስትና ክፈትነና ስለ እግዚአብሔር ኣምላኽ ማለት ለቤልክ መድምጹ እግዚአብሔር ኣምላኽ ንምንታይ ዘይገበረለይ ንምንታይ ዘይፈጸመለይኩም ካብ ትዕግስት ይትውጹ ብትዕግስት ንእግዚአብሔር ኣምላኽ ንጸበዮ ንእግዚአብሔር ኣምላኽ ብትዕግስት ክንጽበዮ ምንቲ እግዚአብሔር ኣምላኽ ታይገብር ኣባና ይዝንግዕ ማለት ይጸንዕ ማለት aftu suzdali aftu zahaso ብቻ ይመጽ ማለት ቀጽል መሽ እንደገና መበል ካልአይ መጀመሪያ ትዕግስት ይላልና ልብልክ መድምጽ እግዚአብሔር አምላክ ትዕግስት ክፍትን ተብሎ ደንጉ ይመጽ መበል ካልአይ ካመሽ እንደገና እግዚአብሔር አምላክ ይህበናሞ እትዘለና ነገር መስሃበና ምምስጋንን ዘይምስጋንን አባና ይፍትነና እግዚአብሔር አምላክ ነመስግንዲና አይነመስግንን ማለት አለኮ ብዙሕ ነገር በቃ ጎይታይ ማዓረይ ጎይታይ ማዓረይ ጎይታይ ማዓረይ ጎይታይ ማዓረይ ነው እግዚአብሔር አምላክ ይልሙነሞ ብድሕሪው መስሃው ጠቅሊል ዝርስዕ ኮላካ ንእግዚአብሔር አምላክ ናይ እግዚአብሔር ውዕለታ ዝርስዕ አካለ ማለት ስለዚ ናይ እግዚአብሔር ውዕለታ ፈሊጥና ነመስግንዲና አይነመስግንን ክፈልጥ ምንት እግዚአብሔር አምላክ መበል ካልአይ ብምስጋና ይፍትነና እግዚአብሔር አምላክ ማለት በመሃብ ሂቡ የመስግነንን ይሉ እግዚአብሔር አምላክ ይፍትነና ማለት መበል ሳልሳይ ናይ መጨረሻ ጠቅሊሉ ትንሕና ዛ ለመናዮ ጸሎት ትንሕና ዝጠየቅናዮ ጸሎት እግዚአብሔር አምላክ ጠቅሊሉ ይተርፍ ማለት ስለዚህ ይጣመና ይተርፍ ብምትራፉ ኻኒ ኣብ እግዚአብሔር ዘለና እምነት እግዚአብሔር አምላክ ይፍትነና ማለት ስለዚህ ሰለስተ ነገራት ተሓይዘንለዋ ናይ መጀመሪያ ትዕግስቲ ቀጥላ መሻ እንደገና ምስጋና ቀጥላ መሻ እንደገና እንታይ ስለዚህ ቀጥላ እንታይ ፍጹም እምነት እግዚአብሔር አምላክ ፍጹም እምነት ማለት ስለዚህ ካብዚያን ሰለስተን ፈተና ፈጽመ ይወጽ ማለት ንእግዚአብሔር አምላክ ለሚናየ ዘንግዕ ኾን ይኽእል በእውነት አምዝንጋዕ ውሽጢ ተስፋ መቁራጽ አለይ አምዝንጋዕ ውሽጢ እውን ትዕግስት አለይ ልክዕ ከም ንውዓል ኢዮብ ኣብ መጽሓፍ ቅዱስ ተቐሚጦም ዘሎ እግዚአብሔር አምላክ ፈተና ኾም ከሎ እቲ ፈተና ቀልጢፉ ስለዚህ ልቆቆ እንታይ ገይሮም ተዓጊሶም ልባ ከምቲ ልባ አምላክ ዳዊት ዝነር ማለት ስለዚህ ተዓገስኩም ኮን ይግባእ እግዚአብሔር አምላክ ነቲ ዝለመናዮ ጸሎት ክሳብ ሰምዕና ተዓገስኩም ኮን ይግባእ እግዚአብሔር አምላክ aftu ዝደልየን aftu ዝሓሰውን እግዚአብሔር አምላክ ዝፍጽም ማለት ንኣዳም እኮ ድሕሪ 5 መዓልትን ፈራቃን ተወሊደ ከድሕነ ከዝብታ ህይወ ተስፋ ህይወ ሓቀይ ነተስፋ ግን ኣዳም ብትዕግስት ይጽበይ ነሩ 5 መዓልትን ፈራቃን ማለት ዝገርመኩም ብናትና ቋጽራስ 5500 ዓመት ማለት ነና ክንደይ ዓመት ተጸቢና ያልና እግዚአብሔር አምላክ ብትዕግስት ማለት ስለዚህ ብትዕግስት ክንጽበይ ይግባእ ተፈናቀለለኩም ዶ ተፈናቀልቲ ማለት እዚ ካብ ካሊ ዓዲ ዝመጻኹም
عدهم رسخهم بوتاهم قديفهم زمتاهم عاوزي بوزح مكرا بوزح ጭንቅ تفتنوا زلهم اللهم دو اللهم هو بوزح مكرا ترخوا زلهم اب كيندا تدوريهم زلهم سقاي ترخوا زلهم طميت ترخوا زلهم حمام ترخوا زلهم بتسفى مقراط زلهم اللهم بركس عينت مال لما انت እግዚአብሔር አምላክ خنغركم انا هون كنت زاركم بفلايك انت فنقلت مالت لما انت እግዚአብሔር አምላክ حاره ነገር كنغركم لك خماهم استسددوا كماهم استفنقلوا كماهم نبعيد هاجر نسهم كنا عدهم كماهم لعلنا بعيد هاجر استسددوا ام مصحف قدس حزب الله لبيلكم ادمصني كما هاتكم لك تتصقوا مال ببزح مكራ استفتنوا له ام مصحف قدس تقمطوا تطعسوا مال نساتهم من يبحال مسيلكم اسرائيل زسغا يبحالوا اسرائيل زسغا زبحالوا ام مصحف قدس كابوتهم كافتا رسي كافتا زنورلا كافتا عدم تسديدهم ناب ግብጽ ተሰደዱ ህዝብን ርእ ማለት ከምዝ ንስኻትኩም ተፈናቂልኩም ብብዙሕ ማንያት ብኹይናት ማንያት በኻሊ ማንያት ተፈናቂልኩም ናብ ዝመጽኹም እትነብሩ ዘለኹም ተጸጊምኩም ዘለኹም ንሳቶምን ብዙሕ ስቃይ ብዙሕ መከራ ዘሕለፉ ኣብ መጽሓፍ ቅዱስ ተቐመጡ ህዝብ ኣለዉ ማለት ንምንታይ ኸ ዘቃል ዘምጽኻዮ ንምንታይ እግዚአብሔር ኣምላኽ ዘቃል ኣምጽዎ እንድሕርልኩም ተዓገስኩም ኮን ይግባእ እግዚአብሔር ኣምላኽ ሓደ መዓልቲ ኩሉ ነገር ከስተኻኽሎ ኣይተርፍን ምስትኽኻል ፈጽሞ ኣይተርፍን ጊዜ ይነውሕ እምበር እግዚአብሔር አምላክ ከሳኸለ ታይዳ አንገብር ይግባ ክንዕገስ ይግባ ከመን ከም ኢዮብ እኮ ደቆ ሲኑ ሀፍቱ ሲኑ ሰበይቱ ሲኑ ሞድማ አካላቱ ቁስሉ በቁስሉ ኮይኑ ታይል እግዚአብሔር ይመስገን እንዳል እግዚአብሔር አምላክ ይመስገን ኖርማል ስለዚህ አመስግኑ እግዚአብሔር አምላክ ይመስገን ኢልና ነመስግን ግድ የለን እግዚአብሔር አምላክ ፍትዛሐሰው ባዕሉ እንታይ ገብር ባዕሉ እግዚአብሔር አምላክ ከሳኸለ ማለት ስለዚህ እዞም እስራኤል ዘስጋ ዝበሃሉ ዘለው ن430 عمت زاكل أو جوز بارنت أني حملهم نخندي لكم 430 لبلكم تموت نوح عمتي 430 عمت مالك بتعم نوح عمتي ما تفاز أرز تولد هاي تولد نتفاز خي كبير زخانة جزائر كاوزي محرنا جزائر نجرجن جزائر أملاخ لؤلوهري جزائر أملاخ كافتم إسرائيل زسجا فتصيمو أي تفلين نورو أي تفلين فتصيمان يحلوا نور يكتاتلوا نورمال سلازم كتاتلنا كوين ننبر زلنا أب كيندا من بارون كو እግዚአብሔር سلازم فقدا كوي أفتي እግዚአብሔር أملاك زحاسو زفقدا مقبار كوي نتوانا وزلما كم فقد كيهون مال كوي توانا وزلا سلازم أتي أما تشرشا እግዚአብሔር أملاك نتوم إسرائيل زسجا حرا خوصم كدل تلقن موسى استفحاله توليد مالت موسى خاني حرا أوصم كافتنا جبس بارنت وصيهم نامدر كنعان تبحال نام معارن تسمن تفلق نافتنا يقدم بوتهم نافتا زعويلا تملسوا مات እግዚአብሔር አምላክ በሰላም ይመለስኩና አድርጉም بسلام بفقري እግዚአብሔር አምላክ አበረኻ አምድረበዳ እንደሐለወ ብጣዕሚ ትኩስ ዝኾነ መና እንዳመገበ ክዳን እንደኸደነ አፍት በረኻ ማይ እንዳሰ ለእስራኤላውያን ካፍትና ግብጽ ባርነት ናምናይ ምድር ርስቶም ወረሶም ናምናይ ምድር ርስኹም ክትወርሱና እግዚአብሔር ቅዱስ ፈቃድ ይሁን ስለዚህ ካብ እስራኤል እዚ ቃል እዚ ኣብ መጽሓፍ ቅዱስ ሰረኽ ይዝርከብ ማለት ህያው ቃል እዚ ቃል እዚ እስራኤል ዘስጋ ዝበሃሉ ህያው ቃላት አለ ተቀሚጡ ስለዚህ ንሕናውን እግዚአብሔር አምላክ አትዝፈቀዶ እግዚአብሔር አምላክ አፍት ዝደልዮ እንታይ ክንገብር ይግባእ ኩላትና ብሰኻለ መጠን ብትዕግዝ ክንጽበይ ይግባእ ማለት ፍጹም ዝኾነ እምነት ክህልወና ይግባእ ካብዞም ሰለስተ ፈተና ፈጺምና ይንወፅን እሞ ካብዞም ሰለስተ ፈተና ፈጺምና ይንወፅን ወይ ይጽበየና ኣሎ ወይ ድማኒ ክንዝንግዕ ተለና ትዕግስና ይፈትን ኣሎ ወይ ድማኒ እግዚአብሔር አምላክ ክበና እሞ ምሳሃበና ምስጋና ክፈልጥ ስለዝደልየ ወይ ድማ ጠቕሊሉ ስለዘይጣመና ክልክለና እሞ እምነትና ክፍትን ስለዝደልየ እሞኒ ኩላትና በትፈተና ጸኒዕና ክሳብ መጨረሻ ክንጸንሕ ይግባእ እግዚአብሔር አምላክ ንክንጸንሕ ቅዱስ ፈቃድ ይሁነልና እምበኣር ልበ አምላክ ዳዊት ማለማ እንታይ ይብሎ እግዚአብሔር አምላክ ንዝገበርካለ ሁሉ እንታይ አኸፍለካ ይብሎ እንታይ አኸፍለካ ዝብል ቃል ተጠቂምና ሕናውን ምስጋና ክንከፍሎ ይግባእ ትእዛዝ ክንሕሊ ይግባእ ናይ እግዚአብሔር አምላክ ትእዛዝ ክንሕሊ ይግባእ ብዝተኻለ መጠን ኩላትና ማለት በንጻር ድማ ኮሎ ኣነ ቅርሳ ገወርለይ እምበር ተፈናቀልቲ ጽጉማት ኣብ መሰቦም ምንም ምግብ ዝበሃል ዘይብሎም መደቀሲኖም ኣብ ጭቃ ኣብ ዝተጸገሙሉ ግዜ በንጻር ኮንዮ በሚሊዮናት መሸም እንደገና ጉዳይ ዝሕልፉ ይቅርታ ገወርለይ ተሓዝለ በሚሊዮናት ማለት ሚሊዮናት አሻሓት ወጽኻ እኮ ጉዳይ ዝሕለፈሉ ወቅት ድማ ዝሕጅ ግዜ ነው እንደገና ስለዚህ እግዚአብሔር አምላክ ንኹላትና ይዕገሰና ኣሎ እግዚአብሔር አምላክ ንኹላትና ይጽበየና ኣሎ ስለዚህ አንቺም ተዘገኝኩም ዘለኹም እግዚአብሔር አምላክ በዓልኻ ግዜ ለካልኩም ብትዕግስ ተጸበይዎ
أنتم سجينا لعلي ما نمشنا عندنا حلفن ترفون زخنا جنزبنا نفس الزلنا أكلات كاني بس على متن بتنايتي جنزبنا صدق صراحة نشمت نقدر نترف مغنياتهم እግዚአብሔር አምላክ መጨረሻ ሞት ስለዛሐተና ማለት ስለዚህ ኩን ገብር እዝግን ፍጽም እግዚአብሔር አምላክ ቅዱስ ፈቃድ ይሁንልና ቅዱስ ፈቃድ ይሁንልና አመጨረሻ አቦና አንተ ወይሲ አይተሰምዑም ነርኩም ኩላትና ኢና ንዛረብ ነርና ተመበውን ይዛሩ ነሮም ንሕናውን ንዛረብ ነርና ሐቀ እንዴ ኮም እንዲ ነሩ እወ ተመበውን ይዛሩ ነሮም ንሕናውን ንዛረብ ነርና ተመጽሐፉን ይዛሩ ነሩ ሰለስተ አካላት የምዛሩ ነሮም አንተ መጽሐፉን ይዛሩ ነሩ ተመበውን ይዛሩ ነሩ مش እንደገና احنا አሁን ንዛረብ ነርና ኩላትና ንዛረብ ነርና ማለት ነገር ግን ሓደ ዓዊ ታሪክ ተናግረም ዓዊ ታሪክ ድንቅ ዝኾነ ታሪክ ማለት ሎማ አንተ ዕለት ክንደይ ፀውዕዋ እንደይ 12 ወደ ታይ ዝበሃል በዓሉ ፀውዕዎ መሽጉ ድገሞ ሚካኤል ወሉ በቃ ሎማ አንተ ሚካኤል ቅዱስ ሚካኤል ፈጣን ተራራ ዝኾነ መልአክ ካብ እግዚአብሔር አምላክ ብፍጥነት መጥዩ ምሕረት ዝለኸልና አምላክ መልአክ ይቅርታ ስለዚህ እዚህ ምን ይባል ፀውዕዎ